ኣብዚ መደብ ኣብ እንግዶት ተመክሮ ኣብዚ ናይ ፈለማ ትሕዝቶ ቀሪብናዮ ዘለና መደብ ሓደ ጋሻ ኣለና። ኣብዚ ጋሻና ኣብ ዓውዲ ናይ ስፖርት ብፍላይ ከኣ ኣብቲ ናይ ፈደረሽናት ንጥፈታት ናይ ንውሕ ዝበለ ተመክሮ ዘለዎ እዩ። ብሕጽር ዝበለ ከላልየና እዩ ምስ ነብሱ። መምህር ጸጋይ ሰመረ፣ ሓላፊ ባህልን ስፖርትን ጥዕናን ኣብ ጨንፈር ሚኒስትሪ ትምህርቲ ንኡስ ዞባ ደቡባዊ ምብራቕ፣ ከምኡውን ምክትል ፕሬዚደንት ኣብ ሃገራዊ ፌደሬሽን ቅድድም ብሽክለታ ኤርትራ። ስለቲ ኣብ ግዜኻ ምምጻእካ ንሕና እውን ቁሩብ ደንጊና ይቕሬታ፣ ነመስግን። ሕጽር ብዝበለ ምስ ነብስኻ ክትላለ። ሕራይ፣ የቐንየለይ። ከምዚ ክትገልጾ ዝጸናሕካ፣ ከም መምህር ኣብ ጨንፈር ሚኒስትሪ ትምህርቲ እየ ዝሰርሕ። እዚ እውን ልዕሊ 25፣ 26 ዓመታት ሰሪሐ ኣለኹ ኣብቲ ሚኒስትሪ ማለት እዩ። እዚ እውን ዝበዝሐ ህይወተይ ኣብቲ ናይ ምክትታል ስፖርት ናይ ተምሃሮ ንብሎ ኣብ ሚኒስትሪ ትምህርቲ። ካብኡ ቀጺሉ እውን ኣብ ሃገራዊ ፌደሬሽን ብሽክለታ ኤርትራ እውን ቀሊል ኣይኮነን። 8 ዓመት ዝኣክል ከም ሓላፊ ውድድርን ስነ ስርዓትን ናይ ብሽክለታ ኤርትራ ኮይነ ሰሪሐ። ኣብዚ ሕጂ እዋን ከኣ ንካልኣይ ዓመተይ ዝኸይድ ዘሎ ናይ ምክትል ፕሬዚደንት ናይ ሃገራዊ ፌደሬሽን ብሽክለታ ኤርትራ ኮይነ እሰርሕ ኣለኹ። ጽቡቕ። ብኸመይ ኢኻ ናብዚ ናይ ፌደሬሽነት ስራሓት ኣቲኻ? ቅድሚኡ እንታይ ተመክሮ ነይሩካ ናብኡ ኣቲኻ? ብሓፈሽኡ ኣብቲ ሚኒስትሪ ትምህርቲ ንኩሉ ዓይነት ዓውዲ ስፖርት እዩ ዝትንክፍ። ምክንያቱም ከም ኣብ ካሪክለም ኣትዩ እውን ዝስርሐሉ ዓይነት ዓውዲ ስለ ዝኾነ እቲ ፊዚካል ኤዱኬሽን ወይ ከዓ ስፖርት ንብሎ በይኑ ወሲድና ብግብርን ብክልሰ ሓሳብን እዩ ዝኸይድ። እዚ ናይ ግድን ኢኻ ኣብ ኩሉ ዓይነት ስፖርት ኣብ ዝተፈላለየ እዋን ዝተፈላለየ ኮርሳት እንዳወሰድካ ክትከይድ ትጸንሕ እሞ ኣብ መወዳእትኡ ግን ኣብቲ ሓደ ከዓ ከበርክተሉ ይኽእል እየ ኣብ ትብሎ ከዓ ከም ሰብካ ትኣቱ ማለት እዩ። ስለዚ ኣብቲ ዓውዲ ብሽክለታ ካብ 2014 ጀሚሩ ከም ሓላፊ ውድድር ስነ ስርዓትን ኮይነ ክሰርሕ ጀሚረ ማለት እዩ ብሽክለታ። ጽቡቕ። እንታይ ንማለት እየ እዚኣ ዘቕረብኩ ሕቶ፣ ኣብቲ ፌደሬሽናት እውን ከም ኣብቲ ቦታ ጥራይ ዘይኮነስ፣ ማለት እቲ ዘምጻእካዮ ለውጢስ ኣዝዩ ቅልጡፍ እዩ። ሬስ ዳይሬክተር ኮንካ ዝተፈላለየ ሃገራት ሰሪሕካ ኢኻ። ናብዚ ክትበጽሕ ዝሓለፍካዮም መስርሓት ከመይ ይመስሉ? ጽቡቕ። ኣብቲ ብሽክለታ ኣብቲ ናይ ሃገራዊ ፌደሬሽን ምስ ኣተኻ ዝነበረ ኮርሳት ማለት እዩ። ካብ ደገ ብUCI ተማእኪሉ ዝመጽእ ዝነበረ ስልጠናታት፣ ኣብ ኮሚሳር ኣብዚ ናይ ዳንነት ዝብል ኮርስ ወሲደ ኣለኹ፣ ዕብየዮ ማለት እዩ። ብፍላይ ከዓ 2011 ኤርትራ ናይ መላእ ናይ ሻምፒዮን ኣፍሪቃ ኣዳልያ ዝነበረትሉ እዋን ኣንጋዲት ኮይና እያ ቀሪባ። ስለዚ ብኡ ምናልባት ከም ጽቡቕ ዝኾነ ተመክሮ እዩ ተቐሲሙ ኣብኡ። ቀጻሊ እውን ከነእንግድ ተኮይንና፣ ንሕና እውን ገለ ነገር ክንወስድ ኣለና ከም ተመክሮ ማለት እዩ። ናብ መላእ ሃገራት ኣፍሪቃ እንድሕር ርኢኻየን፣ ብምሉአን ብፈረንሳውያን እዩ እቲ ውዳበ ናይ ብሽክለታ ዝካየድ ማለት እዩ። ኣብ ኤርትራ ከም ተመክሮ እንድሕር ርኢናዮ ግን፣ ነዚ ጸጋ እዚ ናይ ብሓቂ ብዘይ ቀልዓለም ባዕላ እያ ተእንግዶ ማለት እዩ። ፈረንሳውያን መጺኦም ኣብዚ ውድድር ሰሪዖምልና ኣይፈልጡን እዮም ንዓና። ኢንተርናሽናል ውድድር ዝበሃል ኣብ 2011፣ ኣብ 2018 ዋንጫ ኣፍሪቃ ዝበሃል እውን ተኣንጊዱ እዩ እዚ። ኣብዚ ክንሪኦ ከለና ኪኖቲ እቲ ሻምፒዮን ኤርትራ ዝበሃል ዓመት ዓመት እሱ እውን ኣብ ትሕቲ UCI ዝኸይድ ብዝጸፈፈን ብዝበለጸን ጌራ ተእንግድ ሃገር እንድሕር ኣልያ ኮይና ኣብ ኣፍሪቃ ብናታ ብውሽጣዊ ዓቕማ ትገብር ሃገር እንተልያ ኤርትራ ጥራይ እያ ማለት እዩ። ኣብ ካልኦት ሃገራት ውፅእ ኢልና ምስ ንርኢ ግን ብምሉእ እቲ ዝካየድ ብናይ ደገ ክኢላታት እሞ ልዑል ሸርፊ ዘለዎ ጌርካ ኢኻ ተስርሖ ማለት እዩ። ስለዚ ነዚ ብምርኣይ ከዓ ብዘይቀልዓለም ኮሚሽን ባህልን ስፖርትን እውን ኣብኡ ተመክሮ ኣባላቱ ከም ዝወስዱ እዩ ገይሩ። ሓደ ካብኡ ካብዚ ክጠቕሰልካ ዝጸናሕኩ ኮሚሽነር ለቨል፣ ናይ ሬጂናል ለቨል፣ ናሽናል ለቨል ወሲድና ማለት እዩ። ፍልይ ዝበለ ግን ሬስ ኦርጋናይዜሽን ዝብል እውን ወሲደ ማለት እዩ። ወሲደ ሬስ ኦርጋናይዜሽን ኣብ ውሽጢ ሃገር ብፖርቹጋላዊት ኢዛቤል ማለት እዩ። ድሕሪኡ እውን ግብፂ ከይደ ካይሮ እውን ነዚ ሬስ ኦርጋናይዜሽን ኣብኡ እውን ዝነበረ ኮርስ እውን ወሲደሉ ማለት እዩ። ኣብዚ ኣገባብ ውድድር ወይ ከዓ ከመይ ጌርካ ውድድር ትሰርዕ ዝብል ኣብ ካይሮ ከይደ እውን ተመክሮስ ቀሲመ እየ ማለት እዩ። ሬስ ክንብል ዘለና ውድድር ማለት እንዲ ውድድር ናይ ብሽክለታ እንተሪእና በብዕድሚኡ ብሽክለታ ክንብል ከለና እዛ ሓንቲ ብሽክለታ ዝመስለና ብዙሓት ክንከውን ንኽእል ኢና። ትሽዓተ ዲሲፕሊን እዩ ዘለዎ። ትሽዓተ ዓይነት ዲሲፕሊን ኣለዎ ስጋብ ሕጂ ማለት እዩ። ማውንቴን እንተኢልካ ንበይኑ ምድብ እዩ። ዳኮርሶ ክንብል ከለና እውን ንበይኑ ዳኮርሶ ኢልና ብዕድመ ይከፋፈል እዩ። ትራክ ዝበሃል እውን ኣሎ። ናይ ትራክ እውን ኣብ ውሽጢ ገዛ ዝፅወት ብሽክለታ እውን ኣለና። BMX ዝብል፣ ፓራሳይክሊንግ ንባዕሉ ናይ ስንኩላን ኣካለ ጎደሎ ዝካየድ እውን ኣሎ። በብዓውዱ ኣለዉ። በብናቱ ከዓ ነናቱ መምርሒ ኣለዎ፣ ነናቱ ኣካይዳ ኣለዎ፣ ነናቱ ዓይነት ቅርፂ ናይ መሬት እውን። ማውንቴን ባይክ ተልካ እዚ ንገብሮ ንሕና ኣብዚ ሃገርና ሕጂ ማውንቴን ባይክ ተባሂሉ ሽም ዳ እዩ፣ እተን ማውንቴን ስለ ዝበሃላ እምበር እቲ ግቡኡ ውድድር ንገብሮ ኣለና ኢልና ክንዛረብ ኣይንኽእል ኢና ማለት እዩ። ምክንያቱም ናቱ ትሕተ ቅርፂ ናቱ ዓይነት ብሽክለታ እውን ኢኻ ተካይደሉ ማለት እዩ። ስለዚ ንሕና ከም ተመክሮ ተሪእኻዮ እዚ ሮድ ሬስ ወይ ናይ ፅርግያ ውድድር ንብሎ ጥራይ ኢና ነካይድ። ካብዘን ትሽዓተ ዘለዋ ሲ ዳርጋ ኣብ ሓንቲ ኢና ዘለና ክንብል ንኽእል ኢና ማለት እዩ፣ ብምድብ ክንፈልዮ ከለና። ፅቡቅ። እስከ ምናልባት እቲ ሰማዒና ወይ ተኸታታሊ ናይ መደብ ክጭብጠና መታን ኣብቲ ናይ ሳይክል ወይ ከዓ ናይ ብሽክለታ ዓንኬል ኢና ክነዕልል ሎም መዓልቲ። እንተኾነ ግን መምህር ፀጋይ ከም መምህር ኢኻ ናብ ደረጃ መፂኻ ዘለኻ። እስከ ምስቲ ኣብ ሚኒስትሪ ትምህርቲ ዘለካ ስራሕ ናይ ባህልን ስፖርትን ጥዕናን ኢኻ ናይ ደቡባዊ ምብራቕ ዞባ፣ እሱ ከዓ መሰረት ናይቲ ኣብ ቤት ትምህርቲ ዝካየድ ንጥፈታት ስለ ዝኾነ ስጋብ ታሕቲ ወሪድካ ስለ ትከታተሎ ከመይ ኢኻ ትርእዮ፣ ከመይ ኢኻ ተተኣኻኽሎ? ምክንያቱ ናይ ፌደሬሽናት ቀሊል ስራሕ ኣይኮነን። እስከ ኣብቲ ምሕደራ ገይርሲ እንታይ ዓይነት ጥበብ ኢኻ ትጥቀም? ልክዕ እዩ። እቲ ቀንዲ ስራሕ ኣብቲ ሚኒስትሪ ትምህርቲ እቲ መዓልታዊ ስራሕካ ትኸዶ ማለት እዩ። ሕጂ እቲ ርክብ ትኸዶ ናይ ብሽክለታ እቲ ዝርከብ ትራኸቦ ኣኼባ ትገብሮ ካልእ ካልእ ኣዝዩ ፅዑቕ እኳ እንተኾነ ከም ዝበልካዮ ነቲ ግዜ ኢኻ ተመሓድሮ ማለት እዩ። እቲ ግዜ ሕጂ ስጋብ ሰዓት 5 ዘሎ ካብ ንግሆ ስጋብ ሰዓት 5 ኣብቲ ሚኒስትሪ ትምህርቲ እየ ዘለኹ። እቲ ኩሉ ርክባትና ምስ ፌደሬሽን ዝግበር ግን ኩላትና እውን ኣማተርስ ስለ ዝኾንና እቶም ኣብኡ ተመሪፅና ዝመፃና ኩላና ሰራሕተኛታት ኢና፣ ካልኣይ ስራሕና እዩ ማለት እዩ። ስለዚ ድሕሪ ሰዓት 5 ዘሎ እቲ ቀፃሊ ዋላ ፅዑቕ ርክብ ሃሉ ድሕሪ ሰዓት 5 ዝስራሕ ስራሕ እዩ ማለት እዩ። እቲ ስሩዕ ስራሕና ገዲፍና ወይ ጎሲና ንገብሮ ዘይኮነ ከም ተወሳኺ ብሰዓታት ምሕደራ ግዜ እዩ ብሓፂሩ። ስለዚ እቲ ካልእ ግዜ ናቲ ዝግበር ውድድር ከዓ በቲ ካላንደር መሰረት ነይሩ ነይሩ ስለ ዝካየድ ንዕኡ ከዓ እንዳጠዓዓምካ ምስ ናይ ሚኒስትሪ ትምህርቲ ዘሎ ይግበር ማለት እዩ። ስለዚ እቲ ንገብሮ ስራሕ ምስቲ ሓደ ብዘይተናኸፍ ወይ ከዓ ኦቨርላፕ ዘይገብር መንገዲ ኢና ንሰርሖ ማለት እዩ። ፅቡቅ። እስከ ምናልባት ኣቐዲምና ኣዕሊልና ነርና ምስ መምህር ፀጋይ ሰመረ ዕላል ኣለኒ ምስ በልኩም ገለ ትምህሮም ዝነበርካ ተምሃሮ ሓደ ሕቶስ እንተተሓቶ ዝበሉኒ ሕቶ ኣላ። እዛ ሕቶ እንታይ እያ? ምናልባት መምህር ፀጋይ ሰመረ ንነፍሲ ወከፍ ደረጅኡ ብዘየገድስ ትረኽቦ ሰብ ከም ደረጅኡ ናይ ምቕራብ ብቕዓት ኣለካ። ብቕዓት ክንብሎ ኢና፣ ምክንያቱ ውፅኢቱ ድሕሪ ሰማዒና ክከታተሎ ስለ ዝኾነ ማለት እዩ። እስከ ኣብዚ ካበይ ዝብገስ ትኽእለት? እቲ ጥበብ እንታይ ከመይ እዩ? እቲ ተፃዋርነት ድዩ? ምስ ባህሪ ድዩ ዝመፅእ? ባዕልኻ ዲኻ ትኹስኩሶ? ከመይ እቲ ማለት ንሰብ ኣብ ደረጅኡ ወይ ኣፕሮች ናትካ ንዕኡ ብዝጥዕም ክተዘራርቦ ከለኻስ ቀሊል ኣይኮነን። ከመይ እዩ እስከ? ሰብ እንድዩ ዝብለካ። ብዝኾነ ኣነ ከም ሰብ ምክንያቱም ኣብቲ ስፖርት ብፍላይ ኣብ ደቂ ኣንስትዮ እተን ኣዝዩ ውሑድ ተሳትፎ ዘለዎ ኣሸገርቲ ብዙሕ ፀገማት ከዓ ኣሎ። ግን ብስድራ ቤት ዝኽልከላ ገለ ቀሪብካ ኢኻ ክትሰምዕ ዘለካ ማለት እዩ። እንታይ ስለ ዝኾነ ኣይንን ማዕዶ ማዕዶ ኮይንካ ትደልዮ ስራሕ ክትሰርሕ ኣይትኽእልን ኢኻ ማለት እዩ። ስለዚ ኣብ ደረጃኡ ክትወርድ ክትክእል ኣለካ፣ ከተቕርቦ ክትክእል ኣለካ። እንታይ እዮም ስለምንታይ እዮም ብዙሓት ከምኡ ዘጋጥሙና ሽግራት ምስ ናይ ወለዲ እውን ብፍላይ ናይ ደቂ ኣንስትዮ ከምዚ ክጠቕሶ ዝፀናሕኩ ቀሪብካ ምስ ሰማዕካዮ ኣብ ገሊኡ ዘይትፅበዮ ዓይነት ኮይኑ ይፀንሐካ፣ ኣብ ገሊኡ ከዓ ናይ ቀሊል ክነሱ ክትፈትሖ እናኸኣልካ እንድሕር ቀረባ ምስ ተዘራረብካ ከዓ ትፈትሖ ከዓ ማእለያ ዘይብሉ ስታይል ኢኻ ትረክብ ማለት እዩ። ስለዚ እቲ ቀሪብካ ወሪድካ ንዕኦም መሲልካ ትረኽቦ ሓሳባት ኣዝዩ ኣዝዩ ዋላ ንስኻ እውን ምስልኻ እውን ስለ ዝነግሩኻ ምስልኻ እውን እናነገሩኻ ስለ ዝኸዱ እቲ ዝደልይዎን ዘይደልይዎን ትእዛዝ ጥራይ ተኮይኑ ግበሩ ጥራይ እንድሕር ኮይኑ ምናልባት ኣንፃሮም ዲኻ ዋላ ሓንሳብ ሓንሳብ እውን ኣንፃር ነብስኻ እውን ክትከይድ ትኽእል ኢኻ ማለት እዩ። ምክንያቱም ዘይትፈልጦ ግበሩ ጥራይ እንድሕር ኮይኑ ፀገም ኢኻ ትፈጥር ማለት እዩ። ስለዚ እንድሕር ገለ ነገር ክትረክብ ኮይንካ ክትዕወት እውን እንተኮይንካ ብዙሕ ማእለያ ዘይብሉ ውድድራት ኢና ንገብር። ኣብ ዓመት ኩዕሶ መርበብ ኣሎ፣ ብክልቲኡ ፀወታ ኩዕሶ ሰኪዐት ዶ ገለ ዶ ብሽክለታ ማእለያ ዘይብሉ ውድድራት ኢኻ ዝገብር። ስለዚ ነናቱ ባህሪ ኣለዎ፣ ነናቱ ኣካይዳ ኣለዎ። ከመይ ዓይነት ፀወታ ተፃዋታይ ንብሎ ክተርፈካ ይኽእል እዩ። እንታይ እዩ ኮይኑ ተሪፉ ክትርድኦ ኣለዎ ትክእል ኣለካ። ንዓ ኣይመፃኻን እሞ በዚ ጌርካ ኪድ ገለ ዘይኮነ እንታይ እዩ ኮይኑ ኔክስት እውን ከይደግመካ ምእንታ እንታይ ኢኻ ኮንካ ኖ ኖ ከምዚ ስለ ዝበልካ እኒአ እውን እኮ ክብለካ ይኽእል እዩ። ንስኻ ጠንቂ እውን ንስኻ ክትከውን ትኽእል ኢኻ እኮ መወዳእትኡ። እንተደይ ተባሂልካ ግን በየናይ ኣንግል ኢኻ እሞ እቲ ድሕሪኡ ዝመፅእ ስታይ ስለ ዘይትፈልጦ እዚ ብዘይቀልዓለ ይጥቀመሉ እየ። ፎርማል ዘይኮነ ኢንፎርማል እቲ ዝበለፀ ብፍላይ ስፖርት ካብቲ ወግዓዊ ዝኾነ ርክብ ዘይወግዓዊ ዝኾነ ርክብ ትረኽቦ ሓበሬታ ዝያዳ የዕውተካ ማለት እዩ። ከም ዝፍለጥ መምህር ጸጋይ ሰመረ ብሽክለታ ኣብ ሕብረተሰብና ባህሊ እዩ ተተባህለ ምግናን ኣይኮነን። ክንመሃር ብሽክለታ ክንወፍር ብሽክለታ ኢና ንኸይድ። ዋላ እቲ ኣቀማምጣ ናይ ቦታና እውን ንልምምድ ናይ ብሽክለታ ኣዝዩ ምቹእ ምዃኑ እቶም ክኢላታት ኣብ ዝተፈላለዩ ቦታታት እውን ንስኻ ትረኽቦም ይዛረቡ እዮም። ንሃገራዊ ፌደሬሽን ናይ ቅድድም ብሽክለታ መሪሕካ ኣብ ዝተፈላለዩ ሃገራት ከድካ ኣለኻ። እስከ ነዚአን ሃገራት እዚአን ብዝርዝር ክንጠቕሰን ክበዝሓና ኸ ምናልባት ግን ጥርንፍ ኣቢልካ ኤርትራ ምስዚአን የእቲኻ ኣብ ሓደ ሰርክል የእቲኻ ክትሪኣ ከለኻ ኣብ ከመይ ደረጃ እያ ዘላ? ሕጂ ብሽክለታ ናይ ኤርትራ ኣዝዩ ማለት ብደረጃ እንተሪእናዮ ደረጃ ኣፍሪቃ ኣብቲ ዝለዓለ ጥርዚ ኢና ዘለና፣ ዘዛርብ ነገር የብሉን። ንሕና ኣብቲ ዓለማዊ መድረኽ ኣብቲ ናይ ጫፍ ናይ ብሽክለታ ዝበሃል ተበፂሑ እዩ ማለት እዩ። ብዘይቀልዓለም እየ ዝብል ዘለኹ። እንታይ ፍልይ ዘብሎ ተልካኒ ግን ብዙሕ ፍልይ ዘብሎ ነገራት ኣሎ። ኣዝዩ ኣዝዩ ብዙሓት ሃገራት ከም ዝበልካዮ ዝተፈላለያ ብፍላይ ኣፍሪቃ ዳርጋ ብዙሓት ሃገራት ከይደ ኣለኹ። ይትረፍ ዶ ከምኡ ዓይነት ኣብ ብሽክለታ ከም ባህሎም ክወስድዎ ኣይኮነ፣ ነቲ ተሰሪዑ ዝመፅእ ነቲ ከም ኣንጋዲት ኮይኖም ኣጋይሽ መፂኦም እውን ቁሊሕ ኢሉ ዝርእየካ እውን የለን ማለት እዩ። ስለዚ እንታይ ኢኻ ትብል? ንሕና ኣብዚ ማእለያ ዘይብሎም ኣኽበርቲ ፀጥታ ንበሎ ካልእ ንበሎ ካልእ ንበሎ ኣዋፊርካ ልዕሊ 300 400 ኣኽበርቲ ፀጥታ ኣዋፊርካ ትገብሮ ውድድር ኣብኡ ብዘይ ኣኽበርቲ ፀጥታ ዝካየደሉ ውድድር ኢኻ ትገብር ማለት እዩ። ዘሸግረካ ሰብ የለን። ዋላ ሓንቲ ቁሊሕ ኢሉ እውን ዝርእዮ እውን እንታይ እዮም ዝገብሩ? ሓልፎ ፅርግያ ዓፅዮም ናይ ኢሎም ሰላማዊ ሰልፊ ዝገብርሉ እውን ኢኻ ትጠራጠር ማለት እዩ። ስለዚ እዚ ፀጋ ናይቲ ህዝቢ እዩ ማለት እዩ። ብዘይቀልዓለም ከምዚ ክትጠቕሶ ዝፀናሕካ ኣብ ኤርትራ ብሽክለታ ባህሊ እዩ፣ ባህሊ እዩ። ካልእ ኣብ ሙሉእ ዓለም ዘየለ፣ ኣብ ሙሉእ ዓለም ዘየለ ዋላ ሕጂ እውን ዝኾነ ጋሻ መፂኡ እውን ዝገርሞን ዝድንፆን ከምዚ ክገልፆ ዝፀናሕኩ ከፊሎም ክኣትዉ ይኮኑስ ክርእይዎ እውን ተዓዲሞም ዘይመፅሉ ኣብ ኤርትራ ብክፍሊት እዩ ዝእቶ ብሽክለታ። ብሽክለታ ክትርእስ ከፊልካ ኢኻ ትኣቱ በብዚ ጎደና ማለት እዩ። ኮፍ መበሊ የብሉ፣ ጽላል የብሉ፣ ኣቲኻ ኣብ ጸሓይ ንኽትውቃዕሲ ከፊልካ ትኣቱ። ማዕሮ ክንደይ ክቱር ዝኾነ ባህሊ ተቐይሩስ ማዕሮ ክንደይ ባህጊ ከም ዘሎ ዘርእየካ። እዚ ከዓኒ ኣፍ ልብና ነፊሕና ንዛረበሉ፣ ዝኾነ ጋሻ መጺኡ ዝድንጽዎ ከዓኒ እንታይ እዩ ከፊልካ ብሽክለታ ምእታው? እንታይ ማለት እዩ ከፊልካ? እንታይ ኣበይ? ኩዕሶ ጥራይ እዮም ኣብ ሓደ ካንሸሎ ስለ ዝኾነ ክትቆጻጸሮ እውን ስለ ትኽእል ከፊልካ ትኣቱ ትኸውን ትኽእል ኢኻ። ሞቸፊላ ባስኬትቦል ኢልካ ክትኣቱ ትኽእል ትኸውን ኢኻ፣ ክትቆጻጸሮ። እዚ ግን ፈቐዶ ጎደና ፋሕ ዝበለት እቲ ሰብሲ ኢኖሰንት ስለ ዝኾነ ከኣ እዩ ከፊሉ ዝኣቱ፣ ከተባብዕ ኢሉ እውን ስለ ዝሓስብ እዩ። መራሽኪዑ ክንደይ ጎደናታት እኮ እቶም ዝሓልፍዎ ዝሓልፍዎ እዮም፣ ኣብ ዝኾነ ኩርናዕ ኮይኑ እኮ እውን ጸገም እኮ ኣይነበሮን። ግን ከም ሓገዝ እውን ከም መተባብዒ እውን ኢሉ ስለ ዝሓስብ፣ እዚ ከዓ ምዕባለ ናይቲ ሕብረተሰብ እዩ ዘርእየካ ማለት እዩ። ኣብ ብሽክለታ ዘለዎ ርድኢት ማዕረ ክንደይ እንታይ በፂሑ ኣሎ። ኣብዚ ቀረባ እዋናት እንድሕር ርኢናዮ ካብዚ ዝመፅእ ዘሎ ዳርጋ ብሓደጋ፣ ኣብ ውድድር ግዜ ብሓደጋ ዝስበረና በሎ፣ ብሽክለቱ ድያ ነብሱ ድያ ዋላ ካልእ ድዩ ዝመፅእ ሓደጋ ዳርጋ የለን ኣብ ዝበሃለሉ ደረጃ መፅኡ። እንታይ እዩ ተኢልና ኣኽበርቲ ፀጥታ ስለ ዝሓየሉ ይትከሉ። ኣፍልጦ ናይቲ ህዝቢ፣ ድርኺት ናይቲ ህዝቢ እዩ። ምክንያቱም ንእሽተይ ክንዲ ጣፍ ትኸውን ሓደጋ ፈፂምካ ህይወት ከም ተሕልፍ ማንም ኤርትራዊ ዝፈልጥ። ጎደናታት ዓፂኻዮ ውዒልካ፣ ዋ፣ ብሽክለታ እንድዩ ወሪዱ ደኣ እዩ ክርኢ ዝደሊ እምበር፣ ዓፅዮምና ኢሉ ከንፀርፅር ትሪኦ ሰብ እውን የለን ማለት እዩ። እዚ ሓደ ካብቲ ፍልይ ዝገብሮ ኣብ ኣፍሪቃ ብፍላይ ንሪኦ፣ ኣብ ኤውሮጳ እውን ዝሕሰብ እዩ ከፊልካ ክእቶ። እዚ ካብቲ ፍልይ ዝገብሮ ኣብ ኤርትራ፣ ብጣዕሚ ኩሉ ሰብ እውን ዝግረመሉ፣ ንሕና እውን ንሕበነሉ ማለት እዩ። ከምዚ ዓይነት ባህሊ ዘለዎ ስለ ዝኾነ፣ ስለዚ ብኡ መንፅር ክትሪኦ ከለኻ ኤርትራ በፂሓቶ ዘላ ኣብ ብሽክለታ ጥርዚ እዩ ክበሃል ይከኣል እዩ። ኣብ ኣህጉራዊ በሎ ዓለማዊ መድረኻት በሎ። ፅቡቕ መምህር፣ ክንቅፅል። ምናልባት ከምዚ ክንገልፆ ዝፀናሕና ቲፎዞ ናትና ዋላ ኣብ ካልኦት ዓይነታት ስፖርት እውን እቲ ደረጃ ስለ ዘይተደየበ እምበር ቲፎዞና ኣዝዩ ዝነኣድ እዩ ማለት እዩ። ዋላ ኩሎም ኣብ ቅድድም ብሽክለታ ዝለዓለ ደረጃ ዝበፅሑ ዜጋታትና ሲ ቲፎዞ ከየመስገኑ ኣይሓልፉን እዮም። ሓደ ነገር ግን ኣሎ፣ ኩሉ ግዜ ካብ ቴክኒካዊ ናይ ብሽክለታ ውፅእ ኢልና ክንሪኦ ከለና፣ ከምዚ ዋንነት ዝበሃል ኣሎ ኣብቲ ሕብረተሰብና። በቃ ንሕብረተሰብካስ ገለ ዓወት ሒዝካ ክትመፅእ ገለ ምድላይ ኣሎ። ንነብስኻ ጥራይ ዘይኮነስ ብዛዕባ እቲ ሕብረተሰብ ዝፅበየካ ዘሎ ሓላፍነት ምስካም ኣሎ። ብፍላይ ካብ ዓዲ ወፂኦም ኣብ ዝተፈላለዩ ሃገራት ክወዳደሩ ከለዉ እቶም ተቐዳደምቲ ንሃገር ንሕብረተሰብ ወኪሎም ዝኸዱ እቲ ናይ ሕሉም ከመይ ተንብቦ፣ ከመይ ይመስል? ርዱእ እኳ እዩ። ማለት ሲ ሃገር ወኪልካ ክትከይድ ከለካ ዕላማ ኣለካ። እታ ቀዳመይቲ ትረኣየካ ባንዴራኻ ተሰቒላ ኣብ ዘይሃገርካ ከይድካ ተዓዊትካ ባንዴራኻ ተሰቒላን ሃገራዊ መዝሙርካ ኣብ ዘይሜዳኻ ከይድካ ክትዝምር ካብ ዝዓቢ ጸጋ የለን። ስለዚ ብኡ መንጽር ከኣነ እቶም ተቐዳደምቲ ናይ መላእ ህዝቢ ሓላፍነት ኣብ እንግድዖም ተሰኪሞም እዮም ዝኸዱ ማለት እዩ። ስለዚ ኣብኡ ዝፍጠር ኣብኡ ዘሎ ኒሕ ሓቦ ኤርትራዊ ብዘይቀልዓለም እየ ዝብል ዘለኹ፣ ናይ ውሽጢ ሃገር ዘይኮነ ትጽቢትሲ ኣብ ዝኸድካዮ ሃገር እውን ካበይን ካበይን ኪሎ ሜተራት ተጓዒዞም እዮም ኣብቲ እትኣትዎ ሃገር እውን ቅድሚ ምጅማሩ ጀሚሮም ሆቴሎም ሒዞም ገለ ኩሉ ነገር እዮም ዝተሓባበሩኻን ዝእንገዱኻን። እንድሕር ርኢናዮ ኮይንና ኣብዚ ኣብ ዝኾነ ኮይና ሃገር ንኸደሉ ልዕሊ ማንም ይኹን ደጋፊ ንበሎ ገለ ንበሎ ብባንዴራ ዝውቅብ እንድሕር ርኢኻዮ ብናይ ኤርትራ ባንዴራ እዩ ዝውቅብ። ነቲ እንኮላይ ነቲ መደቦም እዩ ዘማዕርገሎም። ነቶም መእንገድቲ እንኮላይ ኢና ነማዕርገሎም። ንዓና ጥራይ ኣይኮንና ነማዕርግ። ነቶም ዘእንግዱ ሃገር እውን ነማዕርገሎም። ብባንዴራናን ብህዝብና እዛ ዓንተይ ክገልፆ ዝፀናሕኩ ማንም ቁሊሕ ኢሉ ዘይሪኦ ውድድራት ኤርትራዊ መፂኡ የዳምቐሎም። ስለዚ እቲ ሓላፍነት ናይ ተቐዳደምትና ንብሎ ኣዝዩ ኣዝዩ ልዑል ናይ ብሓቂ ብዕላማ እዮም ዝኸዱ። ሃገራውነቶም ባንዴራኦም ክሰቕሉ እዮም ዝኸዱ። ብኣንጻሩ ከዓ እቲ ህዝቢ ከዓ ይፅበ ማለት እዩ። ትፅቢት ናይ ህዝብኻ ከዓነይ ከተርዊ ከዓነይ ዝኾነ ተቐዳዳማይ ደቂሱ ኣይሓድርን። ቀዳዳማይ ጥራይ ዘይኮነ ጋድን በሎ ካልእን በሎ ምስኡ ዝኸዱ፣ እቲ መንግስቲ እውን ንባዕሉ እቲ ዓቢ ዕድል ኣብዚ ሃገር እንታይ እዩ፣ ንኸምኡ ዘተባብዕ መንግስቲ እዩ ዘለና ማለት እዩ። ብኩለንትንኡ ማለት እዩ። ኣዕጢቑ ኩሉ ከይጎድል መሊኡ ዝሰድድ መንግስቲ ስጋብ ዝሃለወና ከኣ ብኡ መንፅር ከኣ ንስኻ ከኣ ሓላፍነት ወሲድካ ክትገብር ብዘይቀልዓ ዓለም ኣብ ባይታት ንሪኦ ማለት እዩ። ፅቡቕ። እስከ ከም መዛነይት ክትኮነና ሓንቲ ቪድዮ ርኢኻኒ ነርካ ኣብ ጋና ከይትኸውን ተጋጊ። ባህር ዳር ወላ ጋና ሃራይ። ናይ ጋና ናይ ዳንስ እያ፣ ናይ ሳዕስዒት እያ። እቲ ሓሳብ ሰማዕቲ እውን ክወስድዋ ፅብቕቲ እያ። ማለት ኣብኡ ኤርትራ በል ትብሎ ነርካ። እስከ ከመይ እያ እታ ዛንታ እስከ ኣለኒ። እወ፣ እንታይ እዩ ማለት ክትከይድ ከለኻ ኦፊሻል ወይ ከዓ ወኪል ናይቲ ፌዴሬሽን ወይ ናይቲ ሃገር ወኪል ኮይንካ ኢኻ ትኸይድ። እቶም ተቐዳደምቲ በቲ ዝተዋህብዎ ዕላማ ገይሮም ክመፁ እዮም ዝኸዱ። እቲ ኦፊሻል ንብሎ ወይ ከዓ እቲ ኣላይ ዝኸይድ ከዓ ዲፕሎማሲያዊ ስራሓት ክሰርሕ፣ ካልእ ካልእ ዘሎ ነቲ ሃገር ከበርኽ ዝኽእል ህላውነቱ ኣብ ዘረጋግፀሉ ርክባት ክገብር ገለ እዩ ዝኸይድ ማለት እዩ። ሱቕ ኢሉ እውን ኣይከይድን እዩ፣ ሱቕ ኢሉ መፂዑ ንክመፅእ እውን ኣይኮነን ዝኸይድ። ሕጂ ኣብዚ ናይ ጋና ናይ ዓሚ 2022 ማለት 23 ነበረ ዝሓለፈ ውድድር፣ ምክንያቱም ሄኖክ ሙሉብርሃን ሻምፒዮን ኣፍሪቃ ኮይኑ ማለት እዩ። ሕጂ ንሶም እቲ መደብ ተወዲኡ ተባሂሉ ሓደ ናይ ሳዕስዒት ምድላው እዮም ገይሮም። በዚ ንሕና ኢና ኸዓ ሻምፒዮን፣ ኤርትራ እያ ኸዓ ሻምፒዮን ኮይና ኣብቲ መደብ ማለት እዩ። ሕጂ ስዕስዑ ስለ ዝነበሩ እቶም ጋናውያን፣ ንኽእሎ ዲና ንኽእሎ ብዘየገድስ ግን ህላወ ውክልና ከዓ ክህሉ ኣሎ። ዋይ ኤርትራውያን ከ ደይንስዕስዕ እቲ ሓጎስ ልዕሊ ማንም ንዓና ምልከተና። ብኸምኡ እየ ከዓ ሳዕሲዐ ማለት እዩ። እሱ ጥራይ ዘይኮነ ነቲ ኣናውንሰር እውን ዋ ኤርትራ በል ብሎ ነይረ፣ ደጋጊሙ ኤርትራ በል ነይሩ ማለት እዩ። ስለዚ ነቲ ዝነበረ ኦዲየንስ በሎ ነቲ ገለ ዝበሎ ውክልና ብተቐዳደምትና ጥራይ ዘይኮንና እንድሕር ሳዕሲዖም እውን ክንስዕስዐሎም ምዃንና ኣብዘይ ዓድና ንስዕሮም ጥራይ ዘይኮነስ ክንስዕስዐሎም እውን ንኽእል ምዃንና ንምርኣይ። ብዝያዳ እቶም ማለት ተዓዘብትና ኣብ ቪድዮ ክነርእየኩም ተስፋ ገብር፣ ማለት እታ ዛንታ ከመይ ከም ትመስል ከነርእየኩም ክንፍትን ኢና፣ እታ ሰነድ ስለ ዘላ ማለት እዩ። ካልእ ጸጋይ፣ ከም ዝበልናዮ ኣብ ዝተፈላለዩ ሃገራት ሃገራዊት ጋንታ መሪሕካ ምስ ብጾትካ ከይድካ ኢኻ ማለት እዩ። ምስ ናይ ብጾትካ ናይ ፌደሬሽናት መሳርሕትኻ ማለት እዩ። እስከ ብፍሉይ ትዝክሮ እንታይ ኣሎ ኣብ ጉዕዞኻ? ዘስሕቕ ክኸውን ይኽእል እዩ። ብዙሓት እንድዮም። ፍሉይ ኣነ ኣብ ባህር ዳር ናይ ኢትዮጵያ መበል 14 ሻምፒዮን ኣፍሪቃ ዝተገብረ ኣብ ባህር ዳር ከም ኣላይ ዘይኮንኩ ከይደ ከም ሬስ ኦርጋናይዘር ወይ ከዓ ናይቲ መደብ ኢትዮጵያ ከምኡ ዓይነት ተመክሮ ስለ ዘይነበራ ንሕና ከዓ ከምዚ ዓንተይ ዝጠቐስክዎ 2011 2018 ኣንጊድና ስለ ዝነበርና ብደረጃ ኣህጉር ኣፍሪቃ ከምኡ ዓይነት ተመክሮ ስለ ዘይነበሮም ኢትዮጵያ ብደብዳቤ እዮም ሓቲቶም ማለት እዩ። ደብዳቤ ሓቲቶም ክኢላ ስደዱልና ነቲ ውድድር ዝሰርዐልና ተባሂሉ ሓደ ካብቶም ዝኸዱ ኣነ እየ ነይረ ናይ ውድድር ነቲ መደብ ነቲ ብምሉኡ ክሰርዕ። ካልኣይ እውን ናይ ፎቶ ፊኒሽ እውን ኸይድ ነይሩ ማለት እዩ። ስለዚ ኣቐዲምና ኢና ንባህር ዳር ኣቲና። ግን ምስቶም ኩሎም ናይ ብሓቂ ኤርትራ እውን ብዙሕ ሸፈነ እዩ ተዋሂብና። ናይ ብሓቂ ኣብኡ እቲ ውድድር ኣዝዩ ፅቡቕ ውድድራት እዩ ነይሩ። ግን ደሰንበደና ውድድር ከዓ እዩ ነይሩ ብዘይ ቀልዓለም። ኣብኡ ኢትዮጵያ ተእንግዶ ምንባራ፣ ንሕና ከዓ ሻምፒዮን ኣፍሪቃ ከዓ ናይ ዓመት ዓመት ንሕና ዘውዲ ደፊእናሉ ንመፅእ ውድድር እዩ ነይሩ። ኣብ መወዳእታ መዓልቲ ኢትዮጵያ ሸውዓተ መዳልያ፣ ንሕና ከዓ ሰለስተ መዳልያ ሒዝና ኢና ኣቲና ማለት እዩ። ናይ መወዳእታ መዓልቲ ክካየድ ቀንዩ ሲ መወዳእታ መዓልቲ ሸዓ ግን ኣርባዕተ መዳልያ ነይረን። ኣርባዕተ መዳልያ እየን ነይረን። እታ ናይ ሰንበት መዕፀዊት እያ ከዓ። ኢትዮጵያ ሸውዓተ፣ ንሕና ሰለስተ መዳልያ ሒዝና ኣቲና ማለት እዩ። ሕጂ ብዚ ኣነ ምስ ኤርትራ ኣይኮንኩን ከይደ ማለት ምስቲ ሃገራዊት ጋንታ ደይኮንኩ፣ ምስቶም ወዳቢ ኣካል ናይ ኢትዮጵያ ኮይነ እየ፣ ሓፂሩ ንሽዑስ ኢትዮጵያ ኮይነ ማለት እዩ ብዘይ ቀልዓለም። ሕጂ እቲ 7 ብ3 ምስ ኮነ ግን ኣነ እቲ ዩኒፎርም ናይ ኤርትራ ስለ ዝነበረ ኤርትራ ዝብል ፅሑፍ ነይርኒ። ኣትየ ማለት እዩ። ንዑ ገይረ እንታይ ተወዲኡ ከዓ እቲ ስታይ ስለ ዝነበረ ካብቶም ኣካየድቲ መፂኦም ንምንታይ እስኻ ኤርትራ ዝብል ማልያ ትገብር? እንታይ ስለ ዝኾንካ? ንሕና እኮ እስኻ እኮ ምሳና ኢኻ ኣቐዲምካ ኢኻ መፂኻ፣ ካሊእ ኢኻ ስራሕኻ፣ ኤርትራ ኣይኮንካን ኣውፃዮ ገለመለ ኢሎምኒ ማለት እዩ ነቲ ማልያ። ንሕና ካልእ ሸጊርና ኣሎ፣ ተሓቂና ኣለና 7 ብ3፣ ምክንያቱ እተን ኣርባዕተ መዳልያ ከዓ ክውሰዳ ድየን ኣዝዩ ፀቢብ ማለት እዩ። ካብ ኣርባዕተ ኣርባዕተ ከተምፅእ ሲ ካብቲ ቅድሚኡ ዝነበረ ካብ 7 3 ወሲድካስ ካብ ኣርባዕተ ኣርባዕተ ከተምፅእ ዘሎ ተኽእሎ ገለ ኣውፃዮ ኢሎም ንኸውፅኦ ነይሩኒ ከዓ ብዘይ ቀልዓለም ነቲ ናይ ካክ ወይ ከዓ Confederation of African Cycling እውን ተወኪለ ስለ ዝኸድኩ ብስምዒት ገይረዮ ኣውፅኤዮ። መቸም ኢደ ኣነ ቀይረ መፅአ፣ እቲ ውድድር ተውዒሉ። ዝገርም ማለት ስጋብ ሎሚ ካብ ዝኽረይ ዘይጠፍእ ማለት እዩ። ኣርባዕቲኡ መዳልያ ኣምፂና ማለት እዩ። ዘየለ ዓይነት ኣርባዕተ ኮይና 7 ብ7 ኮይና ማለት እዩ። ምስኦም ብወርቂ ማዕረ ተመፂኻ ናብ ብሩር ኢኻ ትወርድ። ብብሩር ግን ሽዱሽተ ብሩር ስለ ዝነበርና ኣብተን ኩለን ሸውዓተ ካልኣይ ካልኣይ ስለ ዝወፃና ኣብ ዝበዝሕ ብኡ ስለ ዝበለፅናዮም ኢትዮጵያ ካልኣይቲ ኮይና፣ ኤርትራ ከዓ ቀዳመይቲ ሻምፒዮን ዘውዲ ደፊኣ ከምቲ ናይ ቀደማ መፂኣ ማለት። ስለዚ ተኣምር ዝነበሮ ኣነ ከዓ ማልያ ካውፅእ ዝተባሃልኩሉ ማለት እዩ ብፍሉይ ማለት እዩ። ምናልባት ካልእ እውን እንድሕር ክነዕልሎ ኮይና ኣብ ናይ ደቡብ ኣፍሪቃ ዝነበረ ናይ 2015 ሻምፒዮን ኣፍሪቃ እዩ እሱ እውን። ፀዋታና ወዲእና ካብ ጆሃንስበርግ ኣብ ንመፀሉ ዝነበርና ከም ኣካያዲ ገንዘብ ዝሕዞ ካልእ እውን ኣነ ስለ ዝነበርኩ ክምለስ ከለና ኩሎም ተቐዳደምትና በዓል ዳንኤል ተክለሃይማኖት፣ መርሃዊ ቅዱስ እዮም ነይሮም። ድልድልቲ ጋንታ እያ ነይራ። እቶም ዝበሉ ደቂ ኣንስትዮ እውን ነይረና። ሕጂ ንዕኦም ንቕድሚት ኣሕሊፈ ምስ ሓለፉ ኣየር ክስቀሉ፣ ኣብቲ ቦርዲንግ ፓስ ክስቀሉ ስለ ዝነበሮም፣ ሓንቲ ግን ዝምለስ ገንዘብ ስለ ዝነበረ ናብ ኤርትራ፣ እዚ በዚሑ ካበይ ኢኻ ኣምፂእኻዮ ገለ መለ። እዋእ፣ ኣነ ወረቓቕቲ ኣለኒ፣ ዶኩመንት ኣለና፣ ከምዚ ኣለና፣ ንሕና ውድድር ዝቐነና ኢና። እሞ ደሓን ኣነ ተረኛ እንደ ልዕለይ ዘሎ ሓላፊ ክመፅእ ኣለዎ ተባሂሉ። ሕራይ እሱ ስጋብ ዝመፅእ ገለ ክንብል ገለ ክንብል እቲ ፍላይት ታይም ኣኺሉ ማለት እዩ። ኣኺሉ እቲ ኣየር ከይዳ፣ ተቐዳደምቲ መፂኦም፣ ኣነ በይነይ ተሪፈ ማለት እዩ። እዚ ናብቲ ኤምባሲ ክድውል ነይርኒ፣ ኤምባሲ ደዊለ፣ ኤምባሲ ከይደ ሓዲረ። ኣብ ሳልስቲ ንበይነይ ኣብዚ ዓዲ ኣትየ ማለት እዩ። ንበይነይ ከዓ ዕምባባ ገይሮም ተቐቢሎምኒ ማለት እዩ። ንበይነይ ሃገራዊት ጋንታ ኣትየ ማለት እዩ። ኬፍ ኣለዋ እዚኣ። ኬፍ ኣለዋ። መስርሕ እዩ። ኣየር እውን ገዲፋትና፣ መኪና ጥራይ ኣይኮነትን ትገድፈካ። ኣካል ናይቲ ስፖርት እዩ።